This is my last race with the Green Project. Thank you for the staff, for the team, Riverberry family. It's the team goes for me is like my family, all the riders, the staff, and I got a lot of victories in this team. So I'm looking forward for the another chapter. Thank you for the team, all the staff that working for me, helped me. I like this team, so see you in the road next year. سلام زخبركم كبرات تخطاتلتي على توزينا سبورت حيزلكم قريبا لخو نمكتتالكم خبري عدم زور تركي ربع عسرت حرة قمتي بربعي مدرخو قصلو عيلوم ابزا مدرخ تقرادمتي 135 كيلومتر زرحقه ورد ما كايدوم ازا مدرخ اب غلغل تزازم بمنبره اب سالساي مدرخ اب زنبرتني عقب ورد طفيام زوعالنا شكوا تقادمتي نا بوديم كدي ولا تثبيت تغيرلا زنبرت مدرخ يام امود اتعباي غجله بحنساب اب زكيرو تصبت ورد بيلجماوي ياسبر فيليبسن وردرو ب3 ساعات 5 دقيقه 10 شوعات كاليتن بمزام سالساي ناي مدرخ عوتو صنبيلو ወደ ሀገሩ ቲሞዚ ዳፖንትን ኢጣሊያዊ ጂኦቫኒ ሎናርድማ ካብ ዕወት ፊሊፕሰን ግዜ ከከሰሩ ካልአይን ሳልሳይን ኮይኖም ውድድራቶም ዛዚሞም ኤርትራውያን ተቀዳደምቲ ዝሓዝዎ ደረጃ ምስ ንዕዘብ አባል ጀርመናዊት ክለብ ባይክ ኤድ ዳዊት የማነ ግዜ ከከሰረ መበል 23 አባላት ቱርካዊት ክለብ ቤይኮዝ ናትናኤል ብርሃነ ብ2 ደቂቃ 39 ካሊትን ዲሕሩ መበል 72 ጴጥሮስ መንግስት ድማ ብ19 ደቂቃ 58 ካሊትን ዲሕሩ መበል 87 ተርታሒዙ ውድድሩ ዛዚሞም بزمسرت كازاكستاناوي أبار غانتا أستانا أليكسي لوسينكو ب14 ساعة 22 دقيقة 53 كاليتن نزور تركي بمرحلنتو يقلصلهم جرمناوي بنزيفيهو ب16 كاليتا ديحرو يسعبهم كولومبياوي هارولد تاجيدا ب33 كاليتا ديحرو سالساي داويت يمانا مبل 10 دقيقة ناتنيل برهانة مبل 4 بيدروس منكس دما مبل 9 حدا ترتا حيزوم اللوم بنت بياسبر فيليبسن ب45 نتبي مرحلنتو عاقبلهم إيطالياوي لوكا كولناغي ب37 نتبي كالاي بيلجماوي تيموتي دابونت ب27 نتبي الصالساي داويت يمانه ب7 نتبي مبل 28 ترتا حيزلهم أليكسي لوسينكو ب15 نتبي مريحنت أنبس عقب عقب وصيوم جرمناوي بنزيفيهو ب13 نتبي صعبهم كولومبياوي لياندرو اويولا ب11 نتبي الصالساي ترتا تسريع لهم بغانتا جرمناوي بوراهانس جرو قدامي تخوينات مرحلا زور تركي حموس 12 تقمتي بحمشاي مدرخو كقصليوم ابزا مدرخ دما تقدمتي 186 كيلومتر زرحقه ورد كايديوم ቻምፒዮን አፍሪካ ሄኖክ ሙሉ ብርሃን በማላይ ጥራዊት ክለብ ባርዲያኒ ሲኤስኤፍ ፋይዛነ ናይ ሙዳ ተጸወቱ ዘካያዳን ሓደ መዓልቲ ውድድር ጂሮ ዲ ቬኒቶ በዓወት ፈረንሳዊ አባል ጋንታ ኤጂቱአር ዶሪያን ጎኖን መፈጸምታ ረኺቦም አብዛ ውድድር ተቃደምቲ 172 ኪሎሜትር ዝርሕቀት ውድድር የማካይዶም አሞዳት አብስ ተገብሮ ጽበታ ውድድር ዶሪያን ጎኖን ውድድሩ በ3 ሰዓት 43 ደቂቃ 5 ካሊትን በመዛም ዓወት መበ86 ጂሮ ቬኒቶ ኮይኑ ኖርዌጃዊ አባል ኦኖ ኤክስፕሮ ቶቢያስ ሃላንድ ጆንሰንን ቤልጂማዊ አባል ጋንታ ሎቶ ፍሎሪያን ቨርሜርከን ድማ ካብ ዓወት መድረኽ ግዜ ከየጥፉ ካልአይን ሳልሳይን ተርታ ሒዞም ኣትዮም ኣብዘን ሓደ መዓልቲ ውድድር ተጸሚዶም ዝውዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ ኣባላት ኣሜሪካዊት ክለብ ሊድል ትሬክ ናትናኤል ተስፋጽዮን ካብ ዓወት መድረኽ ብ3 ካሊት ዲሕሩ መበል 12 ኦሎምፒካዊ ኣማኑኤል ገብረ እግዚአብሔር ብ20 ካሊታት ዲሕሩ መበል 30 ብማልያ ጣልያዊት ክለብ ባርዲያኒ ሲኤስኤፍ ፋይዛነ ናይ መወዳእታ ግጥሙ ዘካየደ بماليا إيطالياويت كلب باردياني CSF فايزانا نمود أتصوتو زكايدا شامبيون أفريقيا هنوك مولو برهان دمام بحد دقيقة 25 كاليتن ديحرو مبل 54 ترتحيز وردرو زازيموم هنوك أبزمت سحدش عمد جميرو مستان كمار كابندش لويس ليو سانشيز أليكسي لوسينكون ديفيدي لاكروزن زحقوفت كازاكستان كلب أستانا بمخان أبناء وورلتر وردرات كتس مديوم عود ناي زاور الدر دوريان جوردن إذا عود شامنيتي ناي بروفيشنال عود يام جوردن حميتني سمانين كلتن معلتات ويد ما در حمسة وردراتي وناي فيلم نام مدرح عود تمليسوم دوريان جوردن مبلسان 4 عود جيرو ديال فينيت بمخان أبطال خنيت ورد تفيروم أبزحمة سبورت شعات عوتات تكون صفت فرنساويت كلب AG2R عود جوردن تحجزاء مبل 250 ناي مدرح عوتا صنبيلام
እንግሊዛዊ ናይ ቀደም ተጻዋታይ ማንቸስተር ዩናይትድ ዋይን ሮኒ ረቡዕ ምሸት ሓድሽ ኣሰልጣኒ ተኣብ ሻምፒዮንሺፕ እንግሊዝ ተወዳደር ክለብ በርሚንግሃም ኮይኑ ተመዚዙ ሮኒ ዝሓለፈ ሰኒ 15 ወርሕ ካብ መዝነት ዝተባረረ ኣሰልጣኒ ጆን ኢስታስ ንዝገደፎ ቦታ ይተኪእ ዘሎ ንሰለስተ ዓመት ፍርቕን ክጽንሕ ድማ ፒሮን ወረቐትን ኣራኺቡሎ እዚ ናይ ቀደማት ቃይ ኣብ ሃገራዊት ጋንታ እንግሊዝ ወዲ ጋንቱ ዝነበረ ኣሽሊ ኮል ከምኡውን ኣብ ማንቸስተር ዩናይትድ ወዲ ጋንቱ ዝነበረ ጆን ኦሼ ከም ተሓገዝቱ ምስኡ ናብ በርሚንግሃም ክማልኦም እዩ ኣሽሊ ኮል ብተወሳኺ ኣብ 21 ዓመት ሃገራዊት ጋንታ እንግሊዝን ከም ተሓጋዝ ኮይኑ ኣብ ስራሕ ዝርከብ ዘሎ ኮይኑ ኦሼ እውን ኣብ ሃገራዊት ጋንታ ኣየርላንድ ናይ ተሓጋዝ ዓላሚ ተራ ኣለዎ ሩኒ ንዓወት ተወሊዱ ዝበለ ኣብ ቦምበር ዛጋንታ ቶም ቫግነር ብሓገዝ መሳርሕቶን ወነንቲ ደገፍታ ነዛጋንታ ኣብ ዝቕጽል ጉዕዞና ንቕድሚት ክንወስዳ ምዃንና ንኣምን ክብል ገሊጾም ኣብ ናይ ምስልጣን ጉዕዞ ሳልሴት ጋንታ በፂሑ ዝርከብ ሩኒ ብወገኑ ኣብዚ ምህላወይ ሕጉስ እየ እዛ ጋንታ ፕሮጀክት ከም ዘለዋ ንጹር እዩ እዚ ፕሮጀክት እዚ ድማ ንዓይ ዕላማ ከም ዝህልወኒ ገይሩኒ ክጅምር ኣዝየ ተሃዊ ከለኹ ክብል ገሊጹ ዋይን ሩኒ ኣቐዲሙ ኣሰልጣኒ ደርቢ ካውንትን ኣሜሪካዊት ክለብ ዲስ ዩናይትድን ኮይኑ ዓዩ ነይሩ እዩ ድሕሪ ኣህጉራዊ ግጥማት ማለት ዝመጽእ 21 ጥቅምቲ ድማ ፋልማይ ጸወቱ ከካይድ እዩ ኣንጻር ናይ ቅድም ወዲ ጋንቱ ናይ ሕጂ ኣሰልጣኒ ሚድልስብሮ ኮይኑ ዝርከብ ማይከል ካሬክ ብምፍላም ተኸላኸላ ሃገራዊት ጋንታ እንግሊዝ ሃሪ ማጓየር ዝሓለፈ ወርሒ መስከረም ካብ ዝተፈላለዩ ወገናት ማዕበላዊ ነቐፌታ ይመጽኡ ኣብ ዝነበረሉ እዋን ዴቪድ ቤክሃም ግን ምኽሪ ብምሃቡ ሞጊስዎ እንግሊዝ ኣብታ ወርሒ ናይ ምሕዝነታዊ ጸወታ ኣንጻር ስኮትላንድ ኣብ ዝካየደቶ ጸወታ ዋላ እኳ ድሕሪ 3-1 ተተዓወተት ማጓየር ግና ናብ ገዛእ ልዳቱ ሸቶ ብምቁጻሩ ጉዳይ ነቐፌታ ኮይኑ እዩ ብደገፍቲ ስኮትላንድ ከይተረፈ እውን ተሸዲዱ ድሕሪ 3 ሳምንቲ እዛ ጸወታ ይኸውን ምስ ቤክሃም ተዘራሪበ ብጣዕሚ ኣድኒቐዮ ዝበለ ማጓየር ኩሉ ትርጉም ነይርዎ ናባይ ክመጸን መልእኽቲ ምልኣኹን ክሳብ ክንደይ ደረጃ ዘለዎ ሰብ ምዃኑ ዘርኢ እዩ ብሓቂ ዝድነቕን ልቢ ዝትንክፍን ነይሩ ክብል ማጓየር ገሊጹ ንሃገራዊት ጋንታ እንግሊዝ 15 ግጥማት ዝወከለ ቤክሃም ን6 ዓመታት ከም ሓለቓ ጋንታ ኮይኑ ከገልግላ እንከሎ ኣብ ክልተ ዋንጫ ዓለሙን መሪሕ ወኣትዩ ይኹን እምበር ኣብ ዋንጫ ዓለም 98 ኣንጻር ኣርጀንቲና የካይድዋ ኣብ ዝነበሩ ናይ 16 ጸወታ ብቀይሕ ካርድ ምብራሩን ቅድሚ ምውጽኡ መሪሓ ዝነበረት እንግሊዝ ድማ ፍጹም ቅላዕ ብምግላፋን ብደገፍቲ ኣብ ዕላማ ኣትዩ ነይሩ ክሳብ ናይ ሞት ምፍራሕ እውን በፂሕዎ እዩ በዚ ድማ ዩናይት ግዳይ ተደጋጋሚ ነቐፌታ ኮይኑ ዘሎ ማጓየር ካብቶም ምክሩ ተበጊሱ ማዕዱ ከም ዝለገሰሉ ዝተገልጸ ብዘይካዚ ማጓየር ወላ እውን እቶም ናይ ዓለምና ዝበለጹ ተጻወቲ ከም ዝንቀፉ ተዛሪቦም ኣብ ዝሓለፈ ዓመታት ንሃገሩ ዝጻወተላ ኣብ ዝነበረ እዋን ዓብ ናእዳ ይርከብ ምንባሩ ዝገለጸ እዚ ተኸላኸላይ ምናልባት ዝሓለፈ ዓመት ግና ከምኡ ኣይነበረን እዚ ከዓ ኣካል ኩዕሶ እግሪ እዩ ብኸምዚኡ ዝጓዓዝ ኣብ ዝላዕለ ደረጃ ክትጻወትን ካብ ነቐፌታ ክትርሕቕን ኣይትኽእልን እዚ ምናልባት ንስኻ ዝበለጽካ ተጻወታይ ከም ሮናልዶን ሜሲን ተዘይኮንካ ንሳቶም እውን ከይተረፉ ይንቆፍ እዮም ክብል ካብ ነቐፌታ ዝርሕቕ ተጻዋታይ ከም ዘየለ ገሊጹ እዚ ከምዚ ኢሉ እንከሎ ሃሪ ኣብ ዝሓለፈ መስኮት ምስ ጋር ተጻወቲ ጋንቱን ዌስትሃምን ኣብ ጉዳይ ምሻዶ ከም ተሰማማዕ ብምግላጽ ዌስትሃም ዓባይ ክለብ እያ እንተኾነ ጌና ሙሉእ ኣተኩረይ ኣብ ዩናይትድ ዘሎ ቦታይ ንምውሓዝ ክቀለስ ድማ እዩ ዊንታይ ክብል መግለጺኡ ደምዲሙ አላን ብራዚል ዝተባሃለ ናይ ቅድም ተጻዋታይ ማንቸስተር ዩናይትድ ካብ ሓደ ምስ ተጻዋታይ ዩናይትድ ቅርበት ኣለዎ ዝበሎ ምንጪ ብዝረኸቦ ሓበሬታ ተጻወቲ ዛጋንታ ዓላሚኦም ኤሪክ ተንሃግ ኣብ ልዕሊ ክርስቲያኖ ሮናልዶ ብዝነበሩ ኣተሓዛ ቅጭ መጺዎም ከም ዝነበረ ገሊጹ ተንሃግ ናብ ዛጋንታ ካብ ዝመጽእ ድሓር ኣብ ሓደ ጉዳይ ዘይናሓሰ ስጉምቲ ከም ዝወሰደ ይፍለጥ ኣብ ዝቐረባ ግዜ ጥራይ ነቲ ምስኡ ከም ዘይተሳንየ ዝግለጽ ጆርዳን ሳንቾ ካብ ዓባይ ጋንታ ስጊግዎ ምህላው ይፍለጥ ቅድሚ ዝግና ዝሓለፈ ዓመተ ስፖርት ኣብ ልዕሊ ክርስቲያኖ ሮናልዶ ብዝጥቀመሉ ዝነበረ ኣተሓዛ ኣቓልቦ ሲሒቡ ነይሩ ገለ ወገናት እውን ኣተሓዙ ክነቕፎ ተሰሚዖም ነይሮም ሮናልዶ ድማ ምስ ፒርስ ሞርጋን ዝገበረ ቃለ ምልልስ ነዚ ኣሰልጣኒ ከም ዘይኽብሮ ድሕሪ ምግላጹ ብናይ ሓባር ምርድዳእ ካብ ዛጋንታ ምውጽኡ ይዝከር በዚ ድማ ኣብዚ እዋን ከም ጋዜጠኛ ኮይኑ ዝሰርሕ ዘሎ ኣላን ተጻወቲ ዩናይትድ ብኣተሓዛ እዚ ኣሰልጣኒ ሕጉሳት ከም ዘይኮኑ ይዛረብ እዚ ተጻዋታይ ማንቸስተር ዩናይትድ ንሓደ ብቐረባ ዝፈልጦ ሰብ ካብ ዝበሎ ዝሰማዕኽዎ እዩ ንሱ እቶም ተጻወቲ ነቲ ኣሰልጣኒ ከም ዘይተቐበልዎ ተዛሪቦ ብኩሉ መዳይ ሮናልዶ ዝሓዘሉ ኣገባብ ድማ ኣጽሊእዎም ነይሩ ክብል ተዛሪቦ ብዘይካዚ ኣላን እዚ ተጻዋታይ ማንቸስተር ዩናይትድ ሳንቾ ብሉጽ ሰብ ምዃኑን ተገዲሱ ከም ዝሰርሕን ተዛሪቡ ባህላ እዩ ኣብዚ እዋን ጉዳይቲ ኣብ ስዑድ ዓረብ ዝርከብ ሮናልዶ ይኮነን ዝያዳ መዛረቢ ኮይኑ ናይ ሳንቾ እዩ ኣብዚ እዋን ጉዳይቲ ኣብ ስዑድ ዓረብ ዝርከብ ሮናልዶ ኣይኮነን ዝያዳ መዛረቢ ኮይኑ ናይ ሳንቾ እዩ ተንሃግ ኣብ ጸወታ ኣንጻር ኣርሰናል ሳንቾ ስለምንታይ ዘይመረጽካዮ ተባሂሉ ኣብ ዝተሓተተሉ ኣጋጣሚ ኣብ ልምምድ ብዘርኦ ብቕዓት ዘይመረጽክዎ ምባሉ ይዝከር ሳንቾ ብወገኑ ናብ ማሕበራዊ መራኸቢታት ወፂኡ ካብ ነዊሕ እዋን ጀሚረ ግዳይ ነቐፌታ ካልኦት ዝገበሩ ጌጋ ይኸውን ከም ዘሎ ብምግላጽ ንኹሉ ዘንብብዎ ከይኣምንዎ ናብ ተኸታተልቲ መልእኽቱ ሰዲዱ ነይሩ በዚ ድማ ተንሃግ ንልምምድ እውን ከይጽንበሮ ብምሕባር ክምለስ እንትኾይኑ ይቕሬታ ክሓትት ከም ዘለዎ ጠሊቦ
ተዛሪቦም እዚ እንግሊዛዊ ወገን ብምሕንጋዱ እዛጊት ጉዳይ ኣብ ጠልጠል እዩ ዘሎ ሳንጆ ኣብ ወርሒ ጥሪ ካብዛ ክለብ ክወፅእ ከም ዝኾነ እውን ብኣግኡ ይግለጽ እዩ ባርከት ዝኸበርኩም ተኸታተልትና ናይ ሎሚ ዓንቲ ሕዝቶና ኣብዚ ንፍጽም ኣብ ቀጻሊ ብኻልእ ዜናታት ክሳብ ንራኸብ ሰላም